ኣብ ሻወር ኣቲና እንታይ ክንገብር ንኽእል? ካብኡ ደኣ ስምዒትና ነፋቲ። ውይ፣ ኣንደይ ሰምዖ ዶ የብለይ። ሰላም፣ ሰላም። ሰላሙ ዓለይኩም። ቤተሰብ፣ ሎማዓንቲ ድማ እወ። ከምቲ ልሙድ ማለት እዩ፣ ፈቐድኡ ከርተት ኢልና እናደለና ንረኽቦም ሰባት ገራም ገራም ዝኾኑ ሕቶታት ክንሓቶም ኢና። ዘስሕቕ፣ ዘዘናግዕ፣ ዘምህር ሕቶታት እናሓተትና ክንጸንሕ ኢና። ሰናይ ጻንሒት። እሺ፣ ምስ መን ኣለና? ምስ እያሮ። እሺ፣ እምበኣር ሕቶታት ክሓተኪ፣ ተመሊስክየን ሽልማት ኣለኪ። ዚፕ ናይ ደቂ ኣንስትዮ ንምንታይ ይጠቅም? ጥቕሚ የብሉን ኣይፈድንን? ንዓይ ኣውፂኻ ማለት እዩ። ንዓይ ኣውፂኻ? ጥቀማላ። ኧረ እሺ። ናይ ደቂ ተባዕትዮ ጡብ ከ ንምንታይ የገልግል? ኣኞኻ። እኔ እንጃ። እንዴ? እኮ ንዓ ጥያቄ። እንዴ፣ ንምንታይ ይጠቅም? እሺ፣ እዚኣ ድሕሪ ካሜራ ክምልሰልኪ እየ። ቀጺላ ናይ መጨረሻ ሕቶ እኒአትኒ። ካብ ሰውነት ፓርትና ማለት እዩ፣ ኣርባዕተ ዝላጸፍ ቦታታት ንገርኒ። ዋ፣ እንታይ እሞ እዚኣ ዶ በሊ? ጭሕሚ። ሓደ። ጸጉሪ። እሺ። ጸጉሪ። ኳዳ ጸጉሪ። ኣይ፣ ናይ ጸጉሪ። ጸጉሪ። ኣይ፣ መልስያ። መቸም መጋብሮኻ። እሺ፣ ሰለስተ ኢልክለኺ፣ ሓንቲ ተሪፋት። ኣይዝረብ ነውሪ። ኣይነውሪ። ኣረ ሓራም እዩ፣ ኣይዝረብ። እንታይ ትብል ወደይ? ሓራይ፣ እሺ፣ ኣብ ሻወር ኣቲና እንታይ ክንገብር ንኽእል? ክልተ ነገር ጥቀስልና፣ ክልተ። ሻወር ንወስድ። ሓደ። ካብኡ ደኣ ስምዒትና ነፋቲ። ዘይምርኣያ። እሺ፣ ሓራይ፣ ምስ መን ኣለና? ምሳይ። ሓራይ፣ እሺ። ኣርባዕተ ሕቶ ኣለዋኒ፣ ኣርባዕቲኤን ተመሊስክየን ገራሚ ዝኾነ ሽልማት ኣለኪ። እሺ። ሓራይ እምበኣር፣ ናይ መጀመርያ ሕቶ ማለት እዩ። ናይ ደቂ ኣንስትዮ ስረ ዚፕ ይግበሮ እዩ፣ ሓቀይ? ኣዎ። ንምንታይ ይጠቅም እቲ ዚፕ ንሱ? እንትና ንኸይረአ ዶ ክብለካ? እንታይ? እንታይ ኢና? ትርጉም ኣለዎ። እታ ትርጉም ንሳ ንገርኒ፣ ንሳ ሓራይ። ኣይ በቃ ንኽገፍዕ ንኽጸብብ። ኣይ ናይ ስረ? ሓራይ፣ እሺ፣ ሓራይ። ካልኣይቲ ሕቶ ማለት እዩ። ናይ ደቂ ኣንስትዮ፣ ኖ፣ ናይ ደቂ ተባዕትዮ ጡብ ንምንታይ ይጠቅም? ተፈጥሮ ስለ ዝኾነ እምበር ናቲንግ፣ ምንም ነገር ኣይጠቅም። ጥቕሚ የብሉን ኢልካ ሓስብ? የብሉ። ብዘይ ምንም ነገር እዩ ተሰሪሑ? እወ፣ ኣይ ተፈጥሮ ባ ስለ ዝኾነ፣ ኣቀማምጣ ኣካላት ስለ ዝኾነ እምበር ጥቕሚ የብሉን ኣለዎ ኢለ ኣይሓስብን እየ ኣነ። ኦኬ፣ ሓራይ። ሳልሰይቲ ሕቶ ማለት እዩ። ካብ ክፍለ ኣካላትና ዝላጸዩ ሓሙሽተ ቦታታት ጥቐስለይ። ያው ኣነ ላጽዩ ስለ ዘይፈልጥ ጨጉሪ ናይ ወዲ ብቻ እየ ዝፈልጥ። እሺ፣ ላጺኺ ኣይትፈልጥን? ናይ ብልብኺ ዲኺ? ጨጉሪ ናይ ወዲ እባ ላጽየ ነይረ። እንትን ኣይ፣ ርእሲ። እስኪ ንኣብነት፣ ካብ ናትኪ ዝላጸ ሓሙሽተ ቦታ ጥቐስለይ። ውይ፣ ሓሙሽተ ቦታ እኮ የብለይን። ምንም ነገር። ተን ትላጽዮ? ቅንድብ፣ ጸጉሬና ብብቴ፣ እንትኔም። ሞሊቕካ ኢልካያ እንዲኻ። ኣይ በቃ። ኣረ፣ ናይ መጨረሻ፣ ናይ መጨረሻ ሕቶ፣ ኣረ። እሺ። እንትኒ ኣይነገርክን እንዲኺ፣ እንትኒ እንታይ ምዃና ግን ደሓን። ኩሉ እየ ሰሚዐ እምበር፣ ኣነ እኮ ኣይፈልጦን። ኣይትፈልጥያን። ሓራይ፣ ናይ መጨረሻ ሕቶ። ናይ መጨረሻ ሕቶ፣ ኣብ ሻወር ኣቲና ማለት እዩ። ክንገብሮም ንኽእል ክልተ ነገራት ንገርኒ። ክንገብሮም ንኽእል ሻወር ኣቲና? ነብስና ንሕጸብ እዩ እምበይ። ሓደ። ካልኣይ ከ? ካሊእ ክህሉ ይኽእል እዩ። ነብስና ንሕጸብ። ኣይ፣ ኣለ ብዙሓት ዋ። ክልተ ሓደ ሓደ ጸጉሪ ክነርግፍ። ሓቂ! እሺ፣ ንዒ፣ ንዒ። እሺ፣ እታ ጸጉሪ ካበይ እያ ክትረግፍ እዩ? ካብ ጨጉረይ? ካብ ላዕሊ? እንደዚህ እዋ። ሓራይ፣ ቴንክ ዩ፣ ደሓን። ንምንታይ ይጠቅም ዚፕ? ናይ ደቂ ኣንስትዮ ማለት እዩ። I don't know እንዴ፣ እሷ ተደረገ። ንምንታይ ከም ትጥቀምላ ኣይትፈልጥያን? ዚፕ የብላን ሕዚ እታ ስረኺ? ኣለዎ። ንምንታይ ትጥቀምላ ደኣ? ማለት ስረ ንምፍታሕ። ስረ ንምፍታሕ። ሓራይ፣ ፈቲሕካ እንታይ ትገብር ማለት እዩ? እንታይ ንክትገብር ትፈትሕዮ? ክሸይን ተደልየ ወይ ክዳን ክቕይር። ኦኬ፣ ሓሪፍ። እሺ፣ ካልኣይቲ ሕቶ፣ ናይ ደቂ ተባዕትዮ ጡብ ንምንታይ ይጠቅም ትብሊ? I don't know፣ ንምንታይ ይጠቅም ይኾን እንዴ? ፈጣሪ ይህቦ። እንደ ንምንታይ ከም ዝጠቅም ይፈልጦ። እሱ ኢሉ ከም መመልእ ኣካል ይህቦ ማለት ድዩ? ኣይ፣ ካብ ጓል ከይፍለ እዩ ዝኸውን። ካብ ጓል ከይፍለ እዩ። እሺ፣ ሓራይ። ኣብ ክፍለ ኣካላትና ማለት እዩ፣ ኣርባዕተ ዝላጸ ቦታ ንገርኒ። ኣርባዕተ ዝላጸ ቦታ። ጸጉርና። ጸጉርና፣ ናይ ጸጉሪ ማለት እዩ። ናይ ርእሲ። ሓራይ። ጭሕሚ፣ ናይ መንከስ። ክልተ። ቅንድብ ጸጉሪ ይላጸ እዩ። እሱ ይቕንደብ። አይደለም፣ ይላጸ እዩ። እሳ ትቕንደብ። ላይክ እሱ እውን ይላጸ እዩ። እሺ። ሳልሳይ ዶ? ካብ ፎርዝ ከዓ፣ ኣንጸል፣ እንታይ እዩ ዝበሃል? ኣንጸል። ናይ መንኮራርዕቲ። እሺ። ፎርዝ። ሓምሰይቲ ፎርዝ ኸልካ፣ ፎርዝ ገሊጸልካ። ሓራይ። ኣብ ሻወር ኣቲና እንታይ ክንገብር ንኽእል? ካብ ምሕጻብ ዝሓለፍ ማለት ክልተ ነገር ጥቀስለይ። ሰለስተ ሕቶ ይምስልካኒ? ሰለስተ ሕቶ እኮ እንዴ? ያ፣ ከምዚ ቦነስ እያ። ካብ ሻወር ውጪ እንታይ ክንገብር ንኽእል? ኖ፣ ኖ፣ ኣብ ሻወር ኣቲና ሲ ካብ ክንገብሮም ንኽእል ክልተ ነገራት። ክንሽውርና ክዳንና ክንገብር። ኣብ ሻወር እናሃለኺ ክዳን ክትገብሪ? መቸስ ካብ ሻወር ጥራሕ ኣይወፅን። ኦኬ፣ ሓራይ፣ እሺ፣ ቴንክ ዩ።